ሰላም ጤና ይስጥልኝ ከመላእክቱም ክቡራንና በልዓለም ኮንኩም ነሸናት ተካተሉ ሰላምኩም ዝሓከመ ኣለኹም ሎሚ እውን ብጣዕሚ ኣዝዩ ዘሕዝነኒ ነገር ናባኹም ሒዘልኩም መፅእ ዘለኹ እቶም ኣብ ሊብያ ዝጠሓሉ ኤርትራውያን ኣሕዋትና እቲ በዝሒ ቁፅሮምን ከምኡውን እቶም ሰምሰርቲ ዝበሃሉ ወይም ድማ ደላሎ ዝበሃሉ ሰባት ገለ ካብኣቶም ተታሒዞም ይበሃል ኣሎ ክቡራትን ክቡራንን እዚ ብጣዕሚ ኣዘራቢ ኮይኑ ዘሎ ነገር እዩ እቶም ሰምሰርቲ ወይም ድማ ደላሎ እቲ ሒሳብ ካብ 3,000 ናብ 5,000 ዘሰጋገርዎ ወይ ዘብፅሕዎ እንትኾን በዚ ተግባሮም ብጣዕሚ ብዙሓት ናይ ብዙሓት ኣሕዋትና ሂወቶም ክሓልፍ ምኽኣሉን ከምኡውን ብዙሕ ሰብ ከም ተቸገረ ናይ ብዙሕ ሰባት ንብዓት ከም ዘፍሰሱ እዩ ዝግለጽ ዘሎ ብዙሓት ሰባት እውን በዚ ሓዘኖም ክገልጹ ይስምዑ ኣለዉ ንምንታይ ጃኬት ዝሃብዎም ናብ ኣረጊት ጀልባ ደብርዮም በቃ ኪዱ ኢሎም ከፋንዎም ከለውስ ንምንታይ ዘይራህርሁ ኣሕዋት ዶ ኣይኮኑን እዮም ብስሩኸ ወገናት ድዮም እዞም ሰባት ብቕርሺ ዓዊሮም ብቕርሺ እምበር ብኻሊእ ኣምላኽ ዘይብሎም ሰባት ገለ እናበሉ ብዙሓት ሰባት ይነውዑ ኣብ ፍቕዱ ላይቭ ናይ ቲክቶክ ማለት እዩ ብዛ ኣጋጣሚ እዚ ሓዘንና ክንገልጽ ንፈቱ ንመላእ ስድራ ቤቶምን ከምኡውን ንመላእ ህዝቢ ኤርትራ መጽናዕናዕቲ ንምነ ማለት እዩ ክቡራትን ክቡራን ተኸታተልቲ እቶም ተታሒዞም ዝበሃሉ ዘለዉ ሰምሰርቲ ውሕዳት ብቁፅሪ ውሕዳት እኳ እንተኾኑ ብዙሓት እቶም ኣብዚ ስራሕ ተሰማርዮም ናይ ብዙሕ ሰብ ንብዓት ናይ ብዙሕ ሰብ ሂወት እናቐጠፉ ገንዘብ ዝረኽቡ ዘለዉ ሰምሰርቲ ብኩሎም ንክተሓዙ ላይክ ሼር እናገበርኩም መባፅሑ ኩላትና ድምፂ ንኹን እዚ ታሪክ ኣብዚ የብቅዕ ሰምሰርቲ ንብዙሓት ዓመታት ምንም ፍትሒ ዘይብሉ ነገር ኮይኑ ፀንሐ እዩ ቅድሚ ሕጂ ኣብ ሚድያ ተዘሚቱሎም ነይሩ ግን ዋላ እኳ ንሽዑ ተረጋጊዑ ዝነበረ እንትኾን ብድሕሪ ግን ካብቲ ዝነበሮ ንላዕሊ ኮይኑ ተረእዩሎ ማለት እዩ ሰምሰርቲ ብፍላይ ድማ ኣብ ሕጂ ኣብ ትግራይ ዝርከቡ መንእሰያትን ኤርትራውያንን ሓዊሱ ንብዙሓት ሰባት የቸግሩ ከምኡውን ኣብ ሊብያ ንዘለዉ ሰባት ንብዙሓት ሰባት ሂወት ምሕላፍ ምክንያት ጠንቂ ዝኾኑ ፈሪሃ እግዚኣብሔር ዘይብሎምን ገንዘብ ዘምልኹ ሰባት ስለ ዝኾኑ ባዕሉ ካብ እግዚኣብሔር ውሕብሕረት ይክወርደላ እናተተስፈና ንኩሉ ህዝቢ ኤርትራን ኣዝማዶምን መጽናዕቲ እናተመነና ካብዚ ኣብዚ ክንፍለይኩም ሰናይ ኣብ ዝቕፅል ብካልእ ክሳብ ንራኸብ ሰናይ ሰብስክራይብ ላይክ ሼር ምግባርኩም ኣይትዘንግዑ ቸም